سلام كبرات خطتلي channel جرا فلتات كما يتغني ونقعب سلام متاخم إذا channel حدش تخونكم سبسكرايب لايك شير أي ترسعوا حمام زاطرم ويدما دم بزحي لنا بلمدي إن توعو أبز جزيز متشم ببزحي كافتم نسمعهم عينة حماماتيو أبز حساب كن رخبون خالينا أبقلنا دما بيتسبنا أباناون نبعلنا زركب عينة حمامي مالتي ببزحي عمتاوي زي حمام تقدم النبلو يكاني دم بزحي لنا نتوعو كساب حدا نتبي 28 بليون زاخلو سبات يتقع مالت هزي اب كلشن 20 سنه بزنبره مصنعتيو زبزح دما كاب كل عدمه 30 خصاب 7 9 دلو ببزحي كم زركب دما تصانيع نيرو مالتي كابزيوم حدا نتبي 28 بليون زبلنا يم سبات 46 ميتاويت كم زلوهم زينا قحلو ويكاني زي فلتو سباتيوم سلازي كساب كندزي ميتاويت زاكل 46 ميتاويت زاكل سبسي زبزح كم زلو سينا حلون كنبل كلنا انت يزرئنا زي حمام زي بزح كم زي فلت ويكا قدمو زبنا ملكتات كم زي بليمو كساب كندزي قطري بقطر خبزح زغبروسي انتايو واي كساب كندزي بصيح سلامنتاي نزبل كاله دما حمام تقدم ملكتاتو انتاي يمسلو انتاي عينت ملكتات كبنا يخل زي حمام نزبل كنرينا ابسال ساي دما طنقتات ويكاني مبغسيتاتنا حمام تقدم ويكا دم بزحي انتاي يمسل نزبل كنريوينا ابربعي ام مغاغبانا كمي كونالو كنوسدوم زلنا عينت مغبتات كميوم وي دما كنوغدوم زلنا نزي حمام زي كيغاددلنا وي كان نمكل خال تباهيلو كنوغدوم زلنا عينت مغبتات انتاي يوم بخمينا خن حمام تقدم كنكالا خلو نخل اقدمنا كيمصنا زي حمام زي بخمينا خنكالا خلو نخل زبزي حساب حجي تقدم مالكا وي كادم بزحلكا مستبهل اندي زفلطو بخمي اقدمنا كنكالا خل نقيحنا له نزي نجر بخمي كنكالا خلو نخل ناسنا نفسنا اقدمو زهبنا ملكتات انتهى له اذا مالت ببزح حساب سلازي فلت كنبلت احنا مو اقدموا زهبنا ملكتات ونكن رئينا كاد دما كيتحكمه مزترف ويكاني نوح زبل غيزي مزوسد انت عينت سعبين كمصلنا يخل نزبل كن رئينا كاد دما شكران دم بزحن زبزح غيزي شكران لون تيلنا دم بزحي كمون دم بزح لون تيلنا شكرا يدغاغميمو انت عينت متحز سلازلوم اذا كلت عينت حمامات كن رئينا كاد دما حمام طاط دم سايلنت كيلر ويكاني دمصي البو قتالي هيلو زفلات يمو اذا كان منتا يستلع عليه كمي انتي مالتي خنزبل كنرينا كالي بزعبا صاصدن وي كادم بزحي ابزل على الكيزي زبزحه بمدهنيتو اي قارصني وي كاني وان ستودنت جمير كازي قارص يبهالي مدهنيتو مو كمي قارص يخل ديو انت قارصنا انتي كغاطم يخل وي دما كمي كنغبرالنا نزبل كنرينا حمام صاصدن كمولو كفوسي قال ديو نزبل دما كنرينا مالتي سلازي نزيوم قبل على الزقصنا حتوتات نملسنا يمكن كرينا كسم وداتا مدب مسانا صنحو حرايم بار كم تقدمنا زبلنا حمام تقدمي نابزحي خير لهمو كما ايو انتي مزخونا دم بزح نبلو ندحر رايلنا ات نورمال نبلو معلتاوي اب كل سب اب تطعيز بهال سب كنرخبو نخل عقن نايدم كندي ندحرلنا تقندي افريج كنوصل نخل 120 ابلعلي 8 مزخون مالتي زي تنورمال سب ويكاني طعي سب كله زخل دمي ما تقرب تحتي له نرينا خلينا قرب دما لعي له نرينا خلينا ازي اتا افريج ناي حدا نورمال تيكات طعي سب عقن نايدم يي مالتيو سلازي كابز قرب نبر زخنا العل نبلو اب قداماي زركب كاب هايبرتنشن تباهيدو زصواع مالتيو زي كندي كاميتن 30 ويكا 120 جميرو زلو كسا 139 كمو دما كاب 8 كساب 89 زلو بفلاي دما كاب 85 كساب 89 دلو تحتواي مالتيو زي اتي نبر زخنا العل ويكاني ازي سبزي يغماغمالو ننتقطدم ويكال دم بزحنا خيلوس يغماغمالو نبلو عينت سبي مالتيو دحريو قلل زباله علنا كاوس كبد زباله مالتيو حجيتي بري هايبرتنسيف كنبلو صنحنا تقدما يغمغمالو لنا مش كابز زلعله كندي دحريلنا دما كام 140 كساب 159 كمو دما كاب 9 كساب 99 مالتيو تحتواي ازي دما دم بزحي الوو نمبال زبصح جميرو مالتي ግን ካብቲ አለዎ ዝተባሃለ ሰብካት ቅልል ዝበለ አይነት ወይ ካን ዓቀን ደም እዩ ማለት እዩ ቀጽሉ ካብዚ ካሚትን 60 ካሚትን 79 ወይ ካተ ታሕተዋይ ካሚትን 79 ዘሎ ድማኒ እዚ ክብድ ዝበለ ጸጥደም ክንብሎ ንኸሊና ማለት እዩ ምክንያቱ ካሚትን 60 ሓሊፉሎ ማለት እዚ ጸጥደም ከም ዘለዎ ተሰብ በዝሕ ግዜ ይፍለጥ እዩ ምልክታት ከርኢ ይጅምር እዩ ኣብዚ ግዜ እዚ ማለት እዚ ክብድ ዝበለ እንብሎ ማለት እዩ ኣዚ ከቢድ እንብሎ ጸጥደም ግን ማዓሲ እንድሕርዳይልና ካሚትን 80 ንላዕለ ምዝሓለፍ ታሕተዋይ ድሞ ካሚትን 10 ንላዕሊ ምዝኸውን እዚ ኣዝዩ ሓደገኛ እዩ እንብሎ ማለት እዩ ሓደገኛ ጥራይ ዘይኮነ ድማ ህጹጽ ረድኤት ዘድልዩ ማለት እዩ ምክንያቱ ከቢድ ዝኾነ
መሳዕብን ወይ ክሳብ ሞት ከብጽሕ ስለዝኽእል ማለት እዩ ሕራይ ምባር እዚ እንድሕር ኮይኑ ተዓቀን ወይ ከዓ ደም ብዝሒ ንብሎ ሓደ ሰብ ልዕሊ 3 ግዜ ተመርሚሩ ደም ብዝሒ ወይ ከዓ ደሙ ልዒሉ እንተዳ ተረኺቡ ብዘይ ካልእ ምኽንያታት ማለት ስለዚ ብዘይካ እቲ ሕማም ደም ብዝሒ ንብሎ ዘለና ኣብ መዓልታዊ ናብራና ክውስኽዎ ዝኽእሉ ኣለዉ ንኣብነት ጉይ ፀኒሕካ ወይ ከዓ ስፖርት ክትሰርሕ ፀኒሕካ ምስ ትዕቀን ልዒሉ ክርከብ ይኽእል እዩ ወይ ከዓ ትሕዝቶ ካፌን ዘለዎ መስተታት ፀኒሕካ ምስ ትዕቀን ኣብ ቁሩብ ልዒሉ ክርከብ ይኽእል እዩ ስለዚ ኣብ ከምዚ ዓይነት ዘይኮነ ሓደ ጥዑይ ሰብ ወላ ሓንቲ ከይሰተየ ኣትሊስት እንተወሓደ ንፍርቂ ሰዓት ኮፍ ኢሉ ወላ ሓደ መስተ ከይሰተየ ወላ ሓደ ዓይነት ኤክሰርሳይዝ ወይ ከዓ ኣካላዊ ምንቅስቃስ ከይገበረ ፀኒሑ ኣብ ሰሙን ልዕሊ 3 ግዜ ልዒሉ ምስ ዝርከብ እዚ ደም ብዝሒ ልዒሉሎ ወይ ከዓ ደም ብዝሒ ገይሩሎ ንብሎ ማለት እዩ ስለዚ ደም ብዝሒ ኣብዚ ግዜ ዝና ብዝሒ ከይዳሎ ኢልናሞ እንታይ እቲ ምኽንያት ንዝብል ድማ ኣብዚ ግዜ እዚ ኣነባብራና ቅዲ ኣነባብራና ዝተፈላለዩ ስለዝኾነ ብፍላይ ድማ ዝበዝሐ ከምቲ ናይ ቅድም ኣካላዊ ምንቅስቃስ ዘይክህሉ ይኽእል እዩ ኣብ መጋግባና ለውጥታት እናተረኣየ ስለዝኸይድ እዚ ክኾን ይኽእል እቲ ጠንቂ መብዝሒኡ ማለት እዩ ንሓደ እዚኡ ኢልና ኣስሚርና ክንፅውዕ ንኽእል እኳ እንተዘየለ መብዝሒኡ ምኽንያት ማለት እዩ ገለገለ ምኽንያታት ግን ምስ ቅዲ ኣነባብራና ይተሓዚ ማለት እዩ ንኣብነት ኣብዚ ግዜ እዚ ክገብር ኢልካ ኤክሰርሳይዝ እንተዳ ዘይጌርካ እቲ ዝበዝሐ ካብ ቦታ ናብ ቦታ መኪና ብባስ ትራንስፖርት ኣብ ትንቀሳቀሰሉ ግዜ እንደገና ድማ ናብራና ዘቃልል ነገራት ብብዝሒ ስለዘለውና ብዙሕ ኣካላዊ ምንቅስቃስ ዘይክንገብር ንኽእል ኢና እዚ ድማ ናብ ልዕሊ ዓቐን ክብደት የስዕብ ካልእ እውን ኣብ መጋግባና ካልእ ድማ ኣብዚ ግዜ እዚ ዳርጋ ኩሉ ዓይነት መነባብሮ ፀቕጣ ኣእምሮ የምፀልካዮ የጨንቕካዮ እሞ እዚ እውን ክኸውን ይኽእል እዩ ትዘብዝሖ ዘለዎ ማለት እዩ ስለዚ ብናትና ቅዲ ኣነባብራ እናወስኸ ይኸይድ ኣለኹ ንብል ንኽእል ኢና ማለት እዩ ሕራይ ምባር ቀፂሉኸ ምልክታት ናይ ደም ብዝሒ እንታይ ይመስል ኣቐዲሙ ዝህበና ነብስና ምልክታት ገና ክጅምር ከሎ ዝህበና ምስ ከበደ ዝህበና ምልክታትን እንታይ ይመስል ንዝብል ክንርኢና እቲ ቀዳማይ እንታይ ዓይነት ምልክት ይህበና እንድሕር ራእልና ሕማም ርእሲ እዚ ሕጂ ገና ብዙሕ ምልክት ይህበና ኒ ደም ብዝሒ ብፍላይ ኣብቲ መጀመርያ ዝበዝሐ ሰብ ከይፈለጦ ንነዊሕ ግዜ ክሳብ ዝኸብዶ ዝፀንሕ ንምንታዩ ብዙሕ ምልክታት ስለዘይህበና ኣብቲ መጀመርያ ወይ ከዓ ምስ ካልእ ሕማማት ዝመሳሰል ምልክት ስለዘለዎ እቲ ቀዳማይ ሕጂ እንታይ ኢልና ሕማም ርእሲ ሕጂ ብኻሊእ መፂ ንትብል እምበር ዝበዝሐ ግዜ እዚ ሕማም ርእሲ ካብ ፀቕጢ ደም ኢልና ኣተኪርና ስለዘይንሪኦ ቅልል ዝበለ ኖርማል ዓይነት ሕማም ርእሲ ምስ ካልእ እውን ክትሓሓዝ ከም ዝኽእል ጠንቂ ናይ ደም ብዝሒ ክኸውን ከም ዝኽእል ድማ ክንጥርጥር ይግባአና እዩ ማለት እዩ ካልእ ድማ ቅልል ዝበለ ኣብቲ መጀመርያ ሕርመት ልብኻ ምውሳኽ ልበይ ዲክዲክ ይብል ኣሎ እንዳበልና ወይ ከዓኒ ወላ ሓደ ኤክሰርሳይዝ ከይገበርና ከይሰራሕና ከይተንቀሳቐስናስ ልብና ሕርመት ልብና ክውስኽ ምስ ዝፍለጠና እዚ ሕጂ ቅልል ዝበለ ኣብ መጀመርያ ክንረኽቦ ንኽእል ዓይነት ምልክት እዩ ማለት እዩ ድሓር ግን እናኸበደ ምስ ከደ ብፍላይ ድማ ካብ 160 ንላዕሊ ምስ ዝኸውን ላዕለዋይ ታሕተዋይ ድማ ክሳብ 109 ዘሎ ምስ ዝኸውን እንታይ ዓይነት ምልክታት ይበና እንድሕር ራእይልና ሓደ ድምዝዝ ዝበለ ኣራእያ ክንርኢ ከለና ንጹር ዘይረአየና ደምዛዝ ዝኾነ ንርኢ ማለት እዩ ካብቲ ካልእ ግዜስ ፍልይ ዝበለ ማለት እዩ እዚ ወይ ከዓ ሕውዙዝ ምባል ሕውዙዝ ዝብለና ኣሎ ንብል ኢና የዙረን ኣሎ ንብል ኢና ዝበዝሐ እሞ ከምዚ ዓይነት ምልክት ምስ ንርኢ እዚ ናይ ደም ብዝሒ ወይ ከዓ ናይ ፀቕጢ ደም ክኸውን ይኽእል እዩ ምልክት ማለት እዩ ካልእ ከምቲ ዝበል ናይ ሕማም ርእሲ ድማ እዚ ኣዝዩ ከቢድ ሕማም ርእሲ ካብ ዓራት ክትስእ ክሳብ ዘይትኽእል እናኸበደ እቲ ፀቕጢ ደም ወይ ከዓ እቲ ደምና እናላዕለ ብዝኸደ ቁፅሪ እቲ ሕማም ርእሲ ድማ ማዕሪኡ እናወሰኸ ስለዝኸይድ ማለት እዩ ካልእ ሕርመት ልብና ብልዕል ምውሳኽ ኣብ ገለ ሰባት ድማ ደም ብፍንጫኻ ምፍሳስ እዚ ሕጂ ወላ ደም ብዝሒ ከለዎ ዘይብሉ ሰብ ኣሎ ዘለዎ ሰብ ከዓ ኣሎ ማለት እዩ ስለዚ ኣብ ኩሉ ይኮነን ግን በፍንጫኻ ደም ምፍሳስ ድማ ይረአዩ ወይ ገለ ካብቲ ምልክታት እዩ ካልእ ድማ ሕፅረት እስትንፋስ ወይ ድማ ኣፍ ልበይ ከባቢ ይሕመን ኣሎ ዝብል ክንሰምዕ ንኽእል ወይ ከዓ ክሕመና ይኽእል ከምዚ ዓይነት ምልክት ስለዘለዎ ማለት እዩ ኣብ ገሊኡ ዕግርግር ምባል ተምላስ ካልእ ድማ ፓውንዲንግ ሳውንድ እንብሎ ወይ ከዓኒ ኣብ እዝንኻ ኣብ ክሳድካ ከምኡውን ኣብ ኣፍ ልብኻ ከባቢ ናይ ህርመት ልቢ ከምኡ ዓይነት ስምዒት ይስማዓካ ይግብለና ኣሎ ንብል ማለት እዩ ከምዚ ዓይነት ምልክታት ምስ ንርኢ ናይ ሕማም ፀቕጢ ደም ክኸውን ስለዝኽእል ቀዲምና ወይ ከዓኒ ነቂሕናሉ ነዚ ነገር እዚ ክንምርመር ይግባአና እዩ ማለት እዩ ክንምርመር ከለና ግድን ዲና ሆስፒታል ከይድና እንድሕር ኢልና ኣይኮነን ከምዚ ዓይነት ምልክታት ምስ ንርኢ ኣብ ጥቓና ዘሎ ፋርማሲ ኣብ ጥቓና ዘሎ ናእሽቱ ክሊኒካት ክዕቅኑ ኣብ ዝኽእሉ ማለት እዩ ኣብ ገዛ ተለና መዕቀነ ድማ ባዕልና ዓቂና ዓቐኑ ክንደይ ኣሎ ክንሪኦ ንኽእል ኢና ባዕልና ቼክ ክንገብሮ ንኽእል ኢና ማለት እዩ ቁርብ ልዒሉ ምስ ንሪኦ ድማ ናብ ሕክምና ብምኻድ ሕክምናዊ ዝኾነ ክንክንን ምኽርን ክንረክብ ይግባአና ማለት እዩ እዚ ሕማም እዚ ሳይለንት ኪለር እዩ ኢልና ቀዲምና ወይ ከዓኒ ድምፂ ኣልቦ ቀታሊ ኢልና እሞ ስለምንታይ እዩ ሓደ ግዜ እንታይ ዓይነት ምልክት ከም ዝበልና ቅልል ዝበለ ሕማም ርእሲ ገለ እኳ እንታበና እቲ ዝበዝሐ ግዜ ግን ደም ብዝሒ ምልክት ኣይህብን እዩ ኣብ መጀመርያ ብፍላይ ማለት እዩ ስለዚ ጠቕሊሉ ምልክት ከይሃበና ዝበዝሐ ሰብ ኣዝዩ ምስ ከፍኦ ካልእ ሳዕቤን ምስ ኣስዓበሉ ወይ ከቢዱ ኣብ ሕክምና ምስ ደቀሰ ይፍለጥ ማለት እዩ ስለዚ ብዙሕ ምልክት ስለዘይብሉ እዩ ከም ድምፂ ኣልቦ ቀታሊ ተባሂሉ ማለት እዩ ስለዚ ክንጥንቀቐሉ ከም ዝግባአና እዩ ዘርእየና ዘሎ ማለት እዩ ካልእ ድማ ጠንቅታት ፀቕጢ ደም እንታይ እዩ ወይ ከዓ መበገሲታቱ እንታይ እዩ ንዝብል እቲ ቀዳማይ ክንጠቕሶ ንኽእል
مس عدمة أيو مالتيو عدمة ناوسخنا بفلاي العلسوسا كباب زلو عدمة مس عدمة زمت دم بزحي ويكاد صدرم قالو يو مالتي سلازم مس موسى عدمة تخالاي بورشا خازمت قالو بورشا خنبل كلنا أبوها أديها خون خل عباي كازغنا أمناتك ناي أمناتك زرقي بفلاي دم قرب أبوها أبوها بفلاي أديها خون قرب زبالنا أخا مزهلو صدرم نسخر ما نزنقر تقالي أخا لخا مالتي سلازم ورشا خون يخاليو مالتيو ويكمتي يخاليو تخالي دم overweight نبلو ويكاني لعلعقن كبدت مهلا مالتيو لعلعقن كنبل كلنا أزيو كبدتنا يوسخمو مسؤوزن تتحيزو زمت دما كالا حماماتن كومو دما تقدمن على سلازي كم تنقن كم بقاسن كخوني خالي مالتيو إذا دما منتاي كخوني خالي نحرينا لعل كبدت بخاله مهنات كخمت انت خاله أكلوا من قصاص معلتو زي مقبارون ناب لعل كبدت كتكع الناس لازخل أخول زخنا أكلوا من قصاص زي مقبارون نبعلو ناب حمام تقدم كسعبلنا يخالي مالتيو كالا دما الكولاو مستن تنباخون زوسد سب مالتي الكولاو مسته ببزح زوتر سب كوم دما تنباخو شجارة زوسد سب زي تقالع اللو زسب زين لعل تقدم مالتيو كالا كم تزبالنا يو بمحبراوي يخون بخالق زمتة تقطع أمروي كاتشنكات مالتيو بتشنكات دما يمتيو تقدم كالا بمقررات ركاس وكاس ليب أبينيان نبلو بخمزون يمتيو أبكالا دما بناي تنسي مكلا خالي تباهي لزوسد كينا أبقالا أوان ناب لعل تقدم كسعبلنا يخيليو مالتيو أبكالا دما حضور حمام زلوا سب حضور حمام زلوا سب كنبل كلنا شكرا نيكولاليت حمام كمون نعمل لجاجبو قات نبلو حمام كم زعينة حمامات زلوا سب دما مسؤول تحيزو زين بعلو كم بقسي نايلي تقدم كخوني خالي كمون مسؤول تحيزو زمتون كخوني خالي مالتي سلازي حضور حمام زلوا سب إذا مستقصنا ما بلعلهم كله ناب حمام لعل تقدم كسعبلنا هي خالي مالتي بخمي كنكالا خلو نخيل هذا حمام زي بخمي كنكالا خلو نخيل أقدمنا نزبل دما أثناء النبابرة كرد زبالنا أمجمرة كوسخة يخيلين بلو زلنا نعو مستقخل إدلي مالتيو قال هبا ممكن تكس كنكالا خلو نخيل من قدتات ما قدمنا هنكالا خلو نخيل مالتيو حدا كي قدد خلو نخنرخبو أمجمرة خلو نخنرخبو نتحرد أخوينو معلتاوي ويكاني قدن معلتاوي زي كونه ورحاوي سلسة ورحاوي خوني خيليو كم جزينا وسدنا تقدم كنعكان يقبانا ما تقدمنا أبفرماسي دينا هم تقدمنا زبالنا أبكال النخدنا كنعكان يقبانا مالتيو ولا بخاله مخناتنا حكمنا تامنا خلال الجيزي أنت تعكنا طبقي مالتيو كله دما كبدت زلو إلنا تانيحنا مخم تانكي كبدت مقناس زحجي مس حممكا ويكا كبدت كم سوسخ زي كون كاتكنس كبدتك على كم زخنه نحرا رينا ويكا نحرا نقيحنا له ناب حمام تقطرن كم زماع بالفليتنا قدمنا كبدتنا نمقناس سبورت دينا هنسرح بدايت ويكا بمجاجبا دينا كبدتنا هنقنس هنقحلي قبانا مالتيو كاله دما جنقات دنبز حي صعبي ويكاني بجنقات كمتي خليلنا تانيحنا اذا دما نمنتايو جنقات كنوجد كم زلنا قدمنا دنبز حمس مت زي كونه كيمت خلو جنا جنقات ببز حنجنا سبات بفلاي مالتيو دنبز حي مع خلو كقارص ولني بمبال تطو كنبلو يقبانا اي مالتيو بقى تنقات كميلا تطو كنبلو انتحر دايلكم انما اقدمنا نعو زوجدو ميلاتات اندا تطقمنا كنسرح يقبانا مالتيو سبورت بموصا مسبات بممخار حكمنا كنكن بمركاب كنا نابكال حمامات كيما عبل خلو كنكلا خلو يقبانا مالتيو كاله دما اب مغاغبانا مطنقا اب مغاغبانا حجي كنكنا خلو نخيلينا እንደገና ድማ ንሕማም ጣጥረም مسمع عبلناون نخنقنسون اب تحت قطصرنا خنأتون نتدم بزي حيزولن نخيلينا مالتي سلاز جلسك بزعبا امغاغبا نزارب امغاغبانا انتاي قداماي طنق زخونه ندم بزح اندحر دايلنا ጨው ببزحي موساد كومون شكر دما يتقاسيو مالتي سلاز زيم كلتيوم حدغኛ مغبيوم فليطنايوم علينا ጣጥረም دسعبولنا يوم اندحر دايلنا قديمنا ጨው مقناس دم بزحي مس አለካም استبحلنا አለክም استبحلنا ጨው كنقنسينا كومون اقديمنا دما اوكي ጨው مبزح دم بزحي يسعبي بمبال دما هنقنسو يغبانا مالتيو كاله دما دم بزحي አለካም استبحلنا نتلعيلو زلو دم اب تحت قطصرنا متو انت عينتها مغاغبا نوصد علينا ندحر دايلنا زبازح غيزي بوتاسيوم زبحال معدن زلو مالتي اذا منتايو نتابع كلاتنا زلو صوديوم زبحال معدن ويكانتنا بزي دم بزحي زسعبلنا زلو معدن مالتي نعو دقانقن ويكاني مسو زصارر عينت سراح سلا زلو ز بوتاسيوم ناي دم بزحي ناي مقطصار ويكاني ناي مكلخال كلت الله مالتي سلازي قال خبزو مغبتات انتي ندحريلنا كوميدره دنش بفلاي دما مسقرافو انتخونه يمكر ارانشي كمون حملي بانانا بابايو عسا زبسله سغا تي سسبحو علينا قيح سغا زبسله مالتيو ابغالي دما ጣዕዳ فاجولي ጥረታትኩም احملت ببزحي ካለ دما فات فري زخونو طبعا وطيت طبعا مالتي بفلاي دما رغو تي فات
ትናቶ ትሕስቶ ትስብሒ ዝብል ትሕስቶ ዘሎ ኣብ ርግኦ ኣብ ጸባ ኣብ ገለ እሱ ወፂኡ ተጠቂምና ትዝበለጸ ማለት እዩ ምክንያቱ ንባዕሉ ስብሒ ወይ ካፋት ብብዝሕ ምህላው ከም ጠንቂ ናይ ደም ብዝሒ ክኸውን ስለ ዝኽእል ማለት እዩ እዚ ድማ ዝበሰለ ስጋ ዝበልኩኹም ቀዲመ ሰስብሑ ኣሊና ዝበልኮ እዚዩ ንኸም ስለ ዘስዕበልና ወይ ደም ብዝሒ ክልዕል ስለ ዝገብሮ ሓፈሻዊ ፋት ወይ ሳቹሬትድ ፋት እንብሎ ናይ ስብሒ ትሕስቶ ዘለዎም ምግቢ ክንወግድ ይግባአና ማለት እዩ ካልእ ክንወግዶ ዘለና ምግቢ እንታይ እዩ እንድሕር ዳይልና ክሬም ቺዝ እዚኣቶም ከም ውፅኢት ጸባ ዝበልናዮ ማለት ናይ ስብሒ ትሕስቶ ስለ ዘለዎም ጠስሚ ብሽኮቲ ካልእ ድማ ዘይቲ ኮኮናት ብሽኮቲ ከምቲ ዝበልናዮ ናይ ፓልም ወይ ካኒ ዘይቲ ዶማ ማለት እዩ ዘይቲ ዶማ ዝበሃል ብትግርኛ ንፈልጦ እዚ ድማ ከንወግድ ይግባአና ምክንያቱ ናይ ስብሒ ትሕስቶ ስለ ዘለዎ ማለት እዩ ካልእ ድማ እንታይ ነርና ስለምንታይ እዩ መድሃኒታት ናይ ደም ብዝሒ ሓንሳብ ምስ ጀመርካይ ክቋረጽ ዘይብሉ ወይ ካኒ ክቋረጽ ይኽእል ዶ እንድሕር ኢልና መጀመርያ ምስ ሓኪምና ከይተማኸርና ዝኾነ ዓይነት መድሃኒት ክንቋርጽ የብልና ናይ ደም ብዝሒ ጥራይ ኣይኮነን ማለት ሓፈሻዊ መድሃኒት ዶክተር በቃ ክሳብ ኣብዚያ ውሰዶ ኢሉ ክሳብ ጠጠው ዘየበለና ክባዕልና ክንቋርጾ ግቡ ኣይኮነን ማለት ብፍላይ ድማ ናይ ደም ብዝሒ ጠጠው ክነብሎ ዘይንኽእል ምክንያት ስለምን እንታይ እንድሕር ራይልና ሓደ ጸቕጥ ደም ወይ ካት ልዒሉ ዘሎ ደም ክንቆጣጸሮ እንተዳ ኮይና በቲ ዝተዋሃበና መድሃኒት ኢና ንቆጣጸሮ ማለት እዩ ስለዚ ኖርማል ንንቀሳቀስ ደለና እዚ ሕማም እዚ ከይከበደና ካልእ ሳዕቤን ከይምጻልና ኖርማል ንመላለስ ዘለና በቲ መድሃኒት ኣብ ትሕቲ ቁጥጥርና ስለ ዘእተናየ ማለት ወይ ድማ መድሃኒት ዘይትወስዱ ሰባት ድማ በቲ ኣመጋግባ ኣብ ትሕቲ ቁጥጥር ስለ ዘእተናየ ስለዚ እዚ መድሃኒት እዚ እንተዳ ኣቋሪጽናዮ ደም ክልዕል ስለ ዝኽእል ካልእ ሳዕቤናት ክመጽእ ስለ ዝኽእል እዩ ማለት እዩ እቲ ካልኣይ ከም ተቀዲምና ዝበልናዮ ከም መበገሲ ወይ ከም ጠንቅታት ዳይና ርኢና እምበር እዚኣ ኣያታ መበገሲልና ሓንቲ ክንጠቅስ ኣይንኸሊና ንደም ብዝሒ ብዝተፈላለዩ ኣዝዮም ብዙሓት ምክንያታት ክመጽእ ይኽእል ተባሂሉ ስለ ዝእመን ኣይናይ ምክንያቱ ዘምጽኦ ዘሎ ክሳብ ዘይተፈልጠ መድሃኒት ናይ ደም ብዝሒ ክነቋርጾ ኣይንኽእልኒና ማለት እዩ ስለዚ ናሃ ብቅዲ ኣነባብራና ንኽልክሎ ዘለና ንዕኡ እዚኣ ኣያ ተባሂላ ንዓኣ ትኸውን ወይ ካኒ በዚኣ ምክንያት ይመጽ እሞ በዚኣ ጠጦ ክብል ይኽእል ንብሎ ስለዚ የለዩ ማለት እዩ ካልእ ድማ ደም ብዝሒ ልክዕ ብፍላይ ድማ ብሓንሳብ ኩለን ተወስደን ዝነበርካ መድሃኒት ብሓንቲ መዓልቲ ኣቋርጽ ምስ ተብሎ ሪባውንድ ሃይፐርቴንሽን ዝበሃል ወይ ካኒ ሃንደበት ተመሊሱ ዝመጽ ማለት እዩ ትሒቱ ጸኒሑ ጠፊኡ ጸኒሑ ልክዕ መድሃኒት ምስ ኣቋረጽካ ግን ተመሊሱ ከም ባሕዱሽ ዝመጽ ዓይነት ደም ብዝሒ ስለ ዘሎ ወይ ድማ ልክዕ ምስ ኣቋረጽናዮ ኣዝዩ ደም ክልዕል ስለ ዝኽእል ማለት እዩ ኣዝዩ እንተልዒሉ ኸ ዝገደደ ሳዕቤናት ስለ ዘለዎ ክንቋርጾ ኣይንኽእልና ወይ ካኒ የብልናን ማለት እዩ ስለዚ ኣብ ገለ እዋን ንነዊሕ እዋን ወሲድናዮ ናጻ ኮይና ምስ ዶክተር ተማኺርና እንተዘይቀኒስናዮ ባዕልና ጠጦ ከነብሎ ኣይግባአናኒ ማለት እዩ ክንቅንሶ ከለና ሕጂ ሎ መዓልቲ እዚኣ ትቀነስ ብዓቐን እንዳቐነሰ ክኸይድ ይኽእል እምበር ኣብ ገሊኡ ሙሉእ ብሙሉእ ዘይከነቋርጾ ንኽእል ኢና ማለት እዩ ካልእ ድማ ዓይነት መድሃኒታት እዮም ዝውሰዱ ንደም ብዝሒ እንተዳኢልና ሓደ ACE ኢንሂቢተር ንብሎ መድሃኒት ኣሎ እዚ እንታይ ዝገብር ነቶም ጸቢቦም ዘለው ሰራወር ደምና ፍትሕ ከም ዝብሉ ይገብሮም ካልኣይ ድማ ካብዚ ደም ብዝሒ ዝተልዓለ ናይ ኮላሊት ጸገም ከይመጽእ ድማ ይከላኸል ኣብ ገለ ማለት እዩ ካልእ ከምኡ ካልሽየም ቻነል ብሎከር ዝበሃል መድሃኒት እውን ንወስድ ኢና እዚ ድማ እንታይ እዩ ነቲ ሰራወር ደምና ጸይቡ ዘሎ ከም ዝፈታታሕ ይገብሮ ማለት እዩ ካልእ ዳይሬቲክስ ንብሎም መድሃኒታት ኣለዉ እዚኦም ከዓ ንምንታይ እዮም ዝገብሩ እንድሕሪና ሓደ ኣብ ኣካላትና ዘሎ ዘይጠቕመና ማይ ፈሳሲ ይወግዶ ካልኣይ ድማ ልዕሉ ዘሎ ጸቕጥ ደም ክትሕቲ ይገብሮ ማለት ስለዚ ብኸምዚኦም ዓይነት መድሃኒታት እዮም ዝበዝሕ ግዜ ዝእዘዙልና ማለት እዩ ሽኮርን ደም ብዝሕን እንታይ ዝመሳሰሉ እንድሕር ዳኢልና ወይ ከዓ ንምንታይ እዮም ተታሒዞም ዝመጹ ዝበዝሕ ግዜ እንድሕር ዳኢልና እቲ ቀዳማይ ኢንሱሊን ሬዚስታንስ ንብሎ ማለት እዚ ማለት ሕማም ሽኮር ዝመጽእ ዝበዝሕ ግዜ ኣብ ኣካላትና ዘሎ ኢንሱሊን ኣካላትና ብግቡእ መልሲ ምስ ዘይሂቦ ወይ ከዓ ብግቡእ ምስ ዘይሰርሕ ይለማመድ እሞ ከም ዘየለ ይገብሮ ማለት ስለዚ እቲ ሬዚስታንስ ወይ ከዓ ምልምማድ ካብ ምልምማድ ሓሊፉ ድማ ዘይምስራሕ ዘምጽኦ እዚ ንምንታይ እዩ ንኮላሊትና ይጸልዎ እሞ ድሓር ኮላሊትና ድማ ነቲ ክውገድ ዝግብኦ ሶዲየም ዝበልናዮ ዓንተ ወይ ክውገድ ዝግብኦ ኣብ ኣካላትና ከም ዝተረፍ ይኸውን ማለት እዩ እዚ ድማ ገለ ካብቲ ንጸቕጥ ደም ክለዓዓል ዝገብሩ ነገራት እዮም ማለት ስለዚ ሓደቲ ኢንሱሊን ሬዚስታንስ ወይ ከዓ ኢንሱሊን ምልምማድ ዝብል እዩ ማለት እዩ ካልኣይ ድማ እዞም ሕማማት መበገሲታቶም ኣብ ዝበዝሕ ግዜ ሓደ ክኸውን ይኽእል እዩ ንኣብነት ናይ ኮላሊት ጸገም እንድሕር ኣሎ ናብ ደም ብዝሒ ናብ ሽኮራን ከስዕበልና ይኽእል እዩ ልዕላቕን ክብደት እንድሕር ኣሎ ድማ ንኽልትዩ ሽኮራ ክስዕበልና ይኽእል ደም ብዝሒ ስለዚ መበገሲታቶም ኣብ ገለ ቦታ ስለ ዝመሳሰል ክልቲኦም ብሓንሳ ክልዕሉ ይኽእል እዮም ኣብ ገሊኡ ድማ ሽኮራ ቀዲሙ ይመጽእ እሞ ንኮላሊት ይጸልዎን ድሕሪኡ ድማ ናብ ደም ብዝሒ ይኸትለልና ማለት ስለዚ ብኸምዚ ስለዚ ተሓሓዝዩ ዝበዝሕ ግዜ ደም ብዝሒ ተለዎ ሽኮራ ተለዎ ድማ ደም ብዝሒ ዘምጽእ ማለት እዩ እንተዘይ ተፈዊሱ ኸ እንታይ የምጽእ ከመይ እንታይ ዓይነት ሳዕቤን ኣለዎ ንዝብል ድማ ሓደ ወቕዒ ሃንጎል ንብሎ ወይ ከዓ ስትሮክ ዝብል የምጽአልና ማለት እዩ እዚ ደም ብዝሒ ተዘይ ተፈዊሱ ካልኣይ ድማ ናይ ልቢ ወቕዒ ወይ ከዓ ድኻም ልቢ يسعبلنا قال
ኣብ ዓይኒ ፀገማት የምፅዩ ካልእ ድማ ሕዱር ሕማም ኩሊት ትዝኸበደ ናይ ኮላሊት ሕማም ይስዕበልናይ ማለት ስለዚ ናይ ኮላሊት ሕማም ብፍላይ ክብድ ስለዝብል ከምኡ እንተኻልኦት ከበድቲ ሕማማት ሳዕቤናት ስለዘለዎ ደም ብዝሒ ኣቀዲምና ኣብ ትሕቲ ቁፅፅርና ክነእትዎ ይግባአና ማለት እዩ ከም ተቀዲምና ዝበልናዮ ብመጋግባ ብካልእ ቅዲ ኣነባብራናን እንዳቀየርና ክንከላኸሎ ይግባአና ማለት እዩ ስለዚ ደም ብዝሒ ከምቲ ዝበልናዮ ድምፂ ዘይብሉ ወይ ከዓ ምልክት ከይሃበ ዝቐትል ሕማም ስለዝኾነ ኩላትና ክንነቕሓሉን ክንጥንቀቐሉን ይግባአና እዩ ማለት እዩ ስለዚ ንሎሚ ዝነበረና መደብ እዚ ይመስል ኣብ ዝቕፅል ብካልእ ትሕዝቶ ክሳብ ንራኸብ ብሩኽ ቀነ